حزوز سلامتنا تقبلوا فنونا مكتتال تركبوا وراس سماعة الدائر كرام أبزز اللغمو سلامتنا نتمننا نروي استدالو زينا هزلكم كالبزر لغو أمير يوانسي نمكتتالكم بخبرنا عدمكو فلما أرست زينا منقسي إرترا أبتي أبراسلس إز تخيد مبال 120 أخبا بيت مخري منيسترات هجرات أفريقان كاريبيان باسيفيكن بزوباوي سلام لؤلاونة هاجر كخبر كم زقبان قبل علي زمع بلا زلو هاجرات زنبر زلو بيناو قداتات كل عالم تسويو ኢትዮጵያ ኣብ ዝመጽእ ዓመት ሰብኣዊ ቁልውላው ካብ ዝጋደደለን ሃገራት መበል 4ይ ደረጃ ሒዛላ ተባሂሉ ቤት ጽሕፈት ኮሙኒኬሽን ትግራይ ኣብ ዘውፅኦ እዋናዊ መግለጺ ተመዛበልቲ ምዕራብ ትግራይ ንልዕሊ 4 ዓመታት ኣብ ዝሞተ ተንዳታት ሕሱም ናብራ ይነብሩ ምህላዎም ብምግላጽ ንትግባረ ውዕል ፕሪቶሪያ ዕንቅፋት ዝኾኑ ኣካላት ወኒኑ ቦርዱ ምርጫ ኢትዮጵያ ንዝመጽእ ሃገራዊ ምርጫ ምቹእ ኩነታት ዘለዎ ቦታታት ንምፍላይ ሰለስተ ዓይነት ሕብርታት ብምጥቃም ምደባታት ከም ዘዳለወ ኣፍሊጡሎ ፕሬዝደንት ኣሜሪካ ዶናልድ ትራምፕ ሶርያ ሓዊስካ ኣብ ልዕሊ ዜጋታት 7 ሃገራት ናብ ኣሜሪካ ኸኣቱ ዝኽልክል ሙሉእ ናይ መገሻ እገዳ ኣንቢሩሎ ቀዳማይ ሚኒስተር ፖላንድ ዶናልድ ታክስ ሎሚ ኣብ ዝሃቦ መግለጺ ኣሜሪካ ንሕብረት ኣውሮፓ እቲ ዝደስከለ ንብረት ሩስያ ከይትትንክፎ ዝብል መጠንቀቕታ ከም ዘመሓላለፈት ሓቢሩ ኣርእስታት ኢኹም ክሰምዑ ጸኒሕኩም ዝርዝራቱ ይስዕብ ቦርዱ ምርጫ ኢትዮጵያ ንዝመጽእ ሃገራዊ ምርጫ ምቹእ ኩነታት ዘለዎ ቦታታት ንምፍላይ ሰለስተ ዓይነት ሕብርታት ብምጥቃም ምደባታት ከም ዘዳለወ ኣፍሊጡሎ እዚ ቦርዲ ሎሚ ኣብ ዝዘርግሖ መግለጺ ቀጠልያ ተባሂሉ ዝተመደበ ቦታታት ምርጫን ምክያድ ሙሉእ ብምሉእ ዘኽእል ምዃኑ ክሕብር እንከሎ ብጫ ዝብል መምዘኒ ዝተዋህቦ ከባቢታት ምርጫ ክካየደሎም ዝከኣል እኳ እንተኾነ ልዑል ጥንቃቐ ከም ዘድሊ ግን ኣመልኪቱ በአንጻሩ ቀይሕ ተባሂሉ ዝተፈለየ ቦታታት ብሰንኪ ስግኣት ጸጥታን ምርጫን ምክያድ ከም ዘይከኣል እቲ ቦርዲ ገሊጹሎ እቲ ቦርዲ ነዚ ምደባታት ንምውፃእ ካብ መንግስታዊ ኣካላት ብዛዕባ ጸጥታን ድሕነትን ዝተዋደደ መረዳእታታት ብምርካብ ምስ ፖለቲካውያን ፓርቲታት ሲቪል ማሕበረሰብ ድሕሪ ምዝታይ ኣብ መወዳእታ ካብ ኩሎም ዝተዋጻጽእ ጉጅለ ናብ ባይታ ወሪዱ ጭቡጥ ኩነታት ድሕሪ ምርግጋጽ ምርጫ ዝካየደሎም ቦታታት ንህዝቢ ወቃዑ ከም ዝገበረ ኣረዲዩ ኢትዮጵያ ኣብ ዝመጽእ ዓመት ሰብኣዊ ቁልውላው ካብ ዝጋደደለን ሃገራት መበል 4ይ ደረጃ ሒዛላ ተባሂሉ ኣህጉራዊ ኮሚቴ ድሕነት IRC ኣብ ዝመጽእ 2026 ሰብኣዊ ቁልውላው ክጋደደለን ይብሉ ካብ ዝረቕሐን 20 ሃገራት ዓለም ኢትዮጵያ መበል 4ይ ደረጃ ከም ዝሓዘት ኣፍሊጡ እቲ ትካል ትማሊ ኣብ ዘውፅኦ መግለጺ ናይ 2026 መደብ ዝርዝር ህጹጽ ምክትታል ኤመርጀንሲ ዎች ሊስት ብዝብል ኣርእስቲ ኣብ ዘውፅኦ ጸብጻብ ኢትዮጵያ ዝኸፍአ ሰብኣዊ ቁልውላው ከጋጥመን እዩ ተባሂለን ቀዳሞት 3 ደረጃታት ሒዘን ዘለዋ ሃገራት ሱዳን ኣብ ትሕቲ ከበባ እትርከብ ግዝኣት ፍልስጤም ጋዛ ከምኡውን ደቡብ ሱዳን እየን ኣብቲ ዝርዝር ሃገር ሄይቲ ንኢትዮጵያ ስዒባ መበል 5ይቲ ደረጃ ሒዛላ ልዕሊ 93 ዓመታት ዘለዎ ኣህጉራዊ ኮሚቴ ድሕነት IRC ኣብ መላእ ዓለም ኣብ ዝርከባ ልዕሊ 40 ሃገራት ብዝተፈላለየ ሰብኣዊ ቁልውላውን ተፈጥሮኣዊ ሓደጋታትን ንዝተጎድኡ ወገናት ሓገዝ ብምሃብ ዝፍለጥ ትካል እዩ እቲ ትካል ኣብ ዘውፅኦ ጸብጻብ ከም ዘመልከቶ ኣብ ኢትዮጵያ ብሚልዮናት ዝቑጸሩ ሰባት ብሰንኪ ዝካየድ ዘሎ ግጭታት ኣብ ከቢድ ጸገም ተቓሊዖም ከም ዘለውን እቲ ቁልውላው ናብ ዝመጽእ ዓመት ክሰጋገርን ዝገደደ ክኸውኑን ከም ዝኽእል ኣተንቢህሎ ብፍላይ ጎረቤት ሃገር ሱዳን በቲ ኣጋጢምዋ ዘሎ ኩናት ሕደድ ምኽንያት ዝለዓለ ሰብኣዊ ቁልውላው ዘለዋ ሃገር ኮይና ምህላዋ እቲ ጸብጻብ ኣመልኪቱ ፕሬዝደንት ኣሜሪካ ዶናልድ ትራምፕ ሶርያ ሓዊስካ ኣብ ልዕሊ ዜጋታት 7 ሃገራት ናብ ኣሜሪካ ኸኣቱ ዝኽልክል ሙሉእ ናይ መገሻ እገዳ ኣንቢሩሎ
በቲ ፕሬዝደንት ዝተመሓላለፈ ገዳ መሰረት ካብ ቡርኪና ፋሶ፣ ላኦስ፣ ማሊ፣ ኒጀር፣ ሰራሊዮን፣ ደቡብ ሱዳንን ሶርያን ዝመፁ ተጓዓዝቲ ናብ ኣሜሪካ ምእታው ተኸልኪሎም ኣለዉ። ብተወሳኺ ምምሕዳር ፍልስጤም እውን ናይ ዝሓድሽ እገዳ ግዳይ ኮይኑ ከም ዘሎ ተገሊጹ። ቅድሚ ሕጂ ምምሕዳር ፍልስጤም ወግዓዊ ብዘይኮነ መገዲ እገዳ ይግበረሉ ከም ዝነበረ ዝዝከር እዩ። ምምሕዳር ትራምፕ ነዚ ስጉምቲ ክወስድ ዝደፋፍኦ ዓቢ ምኽንያት ኣብ ማእከላይ ፓልሜራ ሶርያ 3 ወታደራት ኣሜሪካ ድሕሪ ምቕታሎም ስዒቡ ምዃኑ ተሓቢሩ። ይኹን እምበር እዚ ሓዲስ ስጉምቲ ኣብ መንጎ ኣሜሪካን ሶርያን ፖለቲካዊ ምቅርራብን ምርድዳእን ይፍጠረሉ ኣብ ዝነበረ እዋን ምምፅኡ ንመንግስቲ ደማስቆ ሓድሽ ስጋት ፈጢሩላ ኣሎ። ብተወሳኺ ትራምፕ ናብ ኣሜሪካ ክኣትዋ ዘይክእላ ሃገራት ዝርዝር ምውሳኹ ዋሽንግተን ዝጀመረቶ ዓለም ለኻዊ ዲፕሎማሲ ክፈታተኖ እዩ ዝብል ግምት ተዋሂቡ ኣሎ። ፕሬዝደንት ትራምፕ ንባህሊ ወግዕ መንግስትን መሰረታዊ መትከላት ኣሜሪካ ዝፈታተኑ ናይ ወፃኢ ዜጋታት ናብቲ ሃገር ከይኣትዉ ንምግባር ድሌት ከም ዘለዎ ኣጃንስ ፍራንስ ገሊጹ። ቀዳማይ ሚኒስተር ፖላንድ ዶናልድ ታክስ ሎሚ ኣብ ዝሃቦ መግለጺ ኣሜሪካ ንሕብረት ኣውሮፓ እቲ ዝደስከለ ንብረት ሩስያ ከይትትንክፎ ዝብል መጠንቀቕታ ከም ዘመሓላለፈት ሓቢሩ። ዋሽንግተን ነዚ ዝበለትሉ ምኽንያት ነቲ ገንዘብ ምውሳድ ወይ ምጥቃም ምስ ሞስኮ ኣብ ጉዳይ ዩክሬን ንዝግበር ዘሎ ናይ ሰላም ዘተ ክዘርጎ ይኽእል እዩ ዝብል ስግኣት ከም ዝኾነ ተገሊጹ። ኣብ ለካቲት 2022 ኣብ መንጎ ሩስያን ዩክሬንን ኩናት ካብ ዝጅመር ንድሓር ምዕራባውያን ሓይልታት ብገምጋም $300 ቢልዮን ዝበፅሕ ልኡላዊ ሃብቲ ሩስያ ዝኣገዱ ክኾኑ ከለዉ ካብዚ እቲ ኣስታት $246 ቢልዮን ዝኸውን ኣብ ኢድ ኣባላት ሃገራት ሕብረት ኤውሮፓ ይዝርከብ ዘሎ። ብሶኒ ኣብ በርሊን ኣብ መንጎ ተደራደርቲ ዩክሬንን ኣሜሪካን ድሕሪ ዝተኻየደ ኣኼባ ዶናልድ ታስክ ከም ዝገለጾ በቲ ዝተታሕዘ ገንዘብ ሩስያ ኣመልኪቱ ኣብ መንጎ ዋሽንግተንን ብራስለስን ማለት ሕብረት ኤውሮፓ ብጣዕሚ ንጹር ዝኾነ ናይ ሓሳብ ፍልልይ ኣሎ። ሕብረት ኤውሮፓ ነቲ ገንዘብ እንተወሲድዎ ሩስያ ነቲ ኩናት ዩክሬን ደው ንምባል ኣብ እትገብሮ ዘተ ዘለዋ ቅዋም ከም ዝተርርን ንዕርቂ ኣጸጋሚ ከም ዝገብሮን ኣሜሪካ ስጋት ኣለዋ። እዚ ከምዚ ኢሉ እንከሎ ፕሬዝደንት ኮሚሽን ሕብረት ኤውሮፓ ኡርሱላ ቫንደርሌን እቲ ገንዘብ ንዩክሬን ናይ ካሕሳ ልቓሕ ንምሃብ ክውዕል ሓሳብ ኣቕሪበን ከም ዝነበራ ዝፍለጥ እዩ። ኣብ ዝሓለፈ ሰሙን እውን ኣባል ሃገራት እቲ ሕብረት ተቃውሞ ሃንጋሪ፣ ስሎቫክያ ንምስጋር ናይ ህፁፅ ግዜ ስልጣን ብምጥቃም እቲ ገንዘብ ንግዚኡ ተታሒዙ ክጸንሕ ድምፂ ሂበን እየን። ብወገን ሞስኮ ነቲ ዝተታሕዘ ገንዘብ ምጥቃም ስርቂ ክትብል ኮኒናቶ ኣላ። ብዓርቢ ማእከላይ ባንኪ ሩስያ ነቲ ዝበዝሐ እቲ ዝተታሕዘ ንብረት ሒዙ ዘሎ ትካል ዩሮ ክላየር ብምኽሳስ $230 ቢልዮን ካሕሳ ከም ዝሓተቱ ኣፍሊጡ። ሚኒስትሪ ጉዳያት ወፃኢ ሩስያ ሰርጌይ ላቭሮቭ ብወገኑ ብሶኒ ኣብ ዝሃቦ ርእይቶ ምዕራባውያን ቀደም ክብሉ ንብረት ኢራን ቬኔዙላ ምውሳዶም ብምጥቃስ ናይ ስርቂ ባህሪ ኣብ ብዙሓት ምዕራባውያን መሻርክትና ብተፈጥሮ ዝተወርሰ ክኸውን ኣለዎ ክብል ነቲ ተግባር ነቒፉ ኣሎ። ቤት ጽሕፈት ኮሚኒኬሽን ትግራይ ኣብ ዘውፅኦ እዋናዊ መግለጺ ተመዛበልቲ ምዕራብ ትግራይ ንልዕሊ 4 ዓመታት ኣብ ዝሞተ ቴንዳታት ሕሱም ናብራ ይነብሩ ምህላዎም ብምግላጽ ንትግባር ውዕል ፕሪቶርያ ዕንቅፋት ዝኾኑ ኣካላት ኮኒኑ። እቲ ቤት ጽሕፈት መሰል ምንባር መንቲልካ ዝጸንዕ ስልጣን ክሰማዕስ ብዝብል ኣርእስቲ ኣብ ዝዘርግሖ መግለጺ ውዕል ፕሪቶርያ ክፍረም ከሎ ብዘይ ሕገ መንግስታዊ መንገዲ ዝተታሕዙ ቦታታት ናብ ንሙር ክምለሱ እዮም ዝብል ዓቢ ተስፋ ተነቢሩ ከም ዝነበረ ኣዘኻኺሩ። ይኹን እምበር እቲ ውዕል ካብ ወረቐት ሓሊፉ ናብ ተግባር ብዘይምሽራፉ እቶም ተመዛበልቲ ኣብ መዕቆቢ ማዓስከራት ብሕማምን ትሜትን ይሃልኩ ከም ዘለዉ ዝገደደ ድማ በዛብእ ይብልዑ ምህላዎም እቲ መግለጺ ብዘሕዝን ኩነታት ኣመልኪቱ። እቲ ቤት ጽሕፈት ንመከራ ተመዛበልቲ ምዕራብ ትግራይ ፍታሕ ከይርከብ ዝገብሩ ክልተ ቀንዲ ምኽንያታት ብምጥቃስ ነቲ ጉዳይ ተንቲንዎ ኣሎ። ቀዳማይ ምኽንያት ተባሂሉ ዝቐረበ መንግስቲ ፌደራል ዘርእዮ ዘሎ ድሌት ዘይምህላው እዩ። መንግስቲ ፌደራል ሕገ መንግስታዊ ስርዓት ናይ ምኽባር ግዴታ እኳ እንተሃለዎ ጉዳይ ምዕራብ ትግራይ ብዝምልከት ፖለቲካዊ ውሳነ ንምሃብ ነቲ ውዕል ምትግባር ዘርእዮ ዘሎ ምጉታት ስቓይ የናውሕ ከም ዘሎ ተገሊጹ። ብሓይሊ መሬት መንጢልካን ህዝቢ ኣባሪርካን ዝጸንሕ ስልጣን ከም ዘየለ ዝሓበረ እቲ ቤት ጽሕፈት መንግስቲ ፌደራል ቃሉ ክሕሉ ጸዊዑ።
ካልኣይ ምኽንያት ተባሂሉ ዝተቐመጠ ድማ ኣብ መንጎ ፖለቲከኛታት ትግራይ ዘሎ ዘይምስምማዕ እዩ። ፖለቲከኛታት ኤሊታት ትግራይ ቅድሚ ውሽጣዊ ምትልላኽ ንድሕነት ህዝቢ ክሰንዖ ከም ዝግባእ ዝጠቐሰት መግለጺ ሓደ ድምፂ ኮይኖም ኣጀንዳ ተመዛበልቲ መዕለቢ ክርከብ ዘይምስርሖም ንተስፋ ህዝቢ ዘጸልመት ንጸላእቲ ዕድል ዝህብ ታሪኻዊ ጌጋ ምዃኑ ኣስሚሩሉ ኣሎ። ቤት ጽሕፈት ጉዳያት ኮሚኒኬሽን ትግራይ ኣብ መወዳእታ መግለጺኡ ነዞም ዝስዕቡ ነጥብታት ከም መፍትሒ ኣቐሚጡ ኣሎ። መንግስቲ ፌደራል ብመሰረት ሕገ መንግስትን ውዕል ፕሪቶርያን ብሓይሊ ንዝተተሓዙ ቦታታት ናብ ንሙር ክምለሱ ቅልጡፍ ስጉምቲ ክወስድ ፖለቲከኛታት ትግራይ ዘለዎም መፍልላይ ብምርድዳእ ፈቲሖም ኣብ ጎኒ ግዝያዊ ምምሕዳር ትግራይ ብምዃን ህልውና ተመዛበልቲ ከውሕሱ ማሕበረሰብ ዓለም ብፍላይ ኣደራደርቲ ውዕል ፕሪቶርያ ሕብረት ኣፍሪካ መንግስቲ ኣሜሪካ እቲ ውዕል ክፈርስ ስቒሎም ከይርኡን ተመዛበልቲ ናብ መረበቶም ክሳብ ዝምለሱ ፀብቂ ክገብሩን ተሓቲቱ ኣሎ። መንግስቲ ኤርትራ ኣብቲ ኣብ ብራስለስ ዝተኻየደ መበል 120 ኣኼባ ቤት ምኽሪ ሚኒስትራት ሃገራት ኣፍሪካን ካሪብያንን ፓሲፊክን ንዞባዊ ሰላም ልኡላውነት ሃገር ክኽበር ከም ዝግባእን ኣብ ልዕሊ ዝምዕብላ ዘለዋ ሃገራት ዝንበር ዘሎ በይናዊ እገዳታት ክለዓልን ፀዊዑ። ንሚኒስትሪ ጉዳያት ወፃኢ ኤርትራ ኣቶ ዑስማን ሳልሕ ወኪሉ ኣብቲ ኣኼባ ዝተረኽበ ኣምባሳደር ነጋሲ ካሳ ኤርትራ ኣብ ሰለስተ ቀንዲ ጉዳያት ማለት ኣብ ሰላምን ፀጥታን በይናዊ እገዳታት ከምኡውን ብዙሕነታዊ ዝምድናታት ዘለዋ መርገፂ ዘንፀባርቕ መደረ ኣስሚዑ። ኣምባሳደር ነጋሲ ኣብ መደረኡ ንሰላምን ርድኣትን ዞባ ኣፍሪካ ልኡላውነትን ግዝኣታዊ ሓድነትን ሃገራት ምኽባር ወሳኒ ምዃኑ ኣስሚሩሉ። ከምቲ ኣብ ቻርተር ውድብ ሕብረት ሃገራት ሰፊሩ ዘሎ ናጽነት ልኡላውነት ግዝኣታዊ ሓድነትን ሃገራት ክንረዳድኣሎም እንኽእል ወይ ክንደራደረሎም እንኽእል ጉዳያት ኣይኮኑን ዝበለት ኣምባሳደር ሃገራት ኣብ ሃገራዊ ዝምድናታት ካብ ሓይሊ ምጥቃም ወይ ምፍርራሕ ክቁጠባ ከም ዝግባእ ኣተሓሳሲቡ። ነዚ ኣብ ቻርተር ሕብረት ሃገራት ዝሰፈረ መትከላት ምኽባር ንሰላማዊ ዝምድናታት ሃገራት መሰረታዊ ቅድመ ኩነት ምዃኑ እውን ገሊጹ። ብተወሳኺ ኤርትራ ኣብ ልዕሊ ሓያሎ ኣባላት ሃገራት ዝነበረ በይናዊ እገዳ ከም ዘሻቕላ ኣምባሳደር ነጋሲ እውን ኣፍሊጡ። እዞም እገዳታት እተን ሃገራት ሃገራዊ ልምዓት ክላይሜትን ፋይናንስ ከይረኽባ ኢንዱስትሪ ተሃንፃ ናይ ብሕቲ ጽላት ካፒታል ከይጥቀማ ብምግባር ዓብ ዕንቅፋት ፈጢሮም ከም ዘለዉ ኣረዲዩ። እዚ ተግባር ነቲ ሸቶታት ዘላቒ ልምዓት 2030 ንምዕዋት ስትራቴጂካዊ ልምዓት ንምትግባር ዝግበር ዘሎ ጻዕሪ ዝጎዲ እዩ ዝበለት ኣምባሳደር ኤርትራን ካልኦት ግዳያት ዝኾና ሃገራት እዞም ዘይፍትሓውያን ዝኾኑ እገዳታት ክለዓሉ ጻውዒት የቕረባ ምህላወን ተዛሪቡ። ብዛዕባ ብዙሕነታዊ ዝምድናታት ኣብ ዝሃቦ ርእይቶ ድማ እቲ ዘሎ ሃገራዊ ስርዓት ዝያዳ ወካልን ፍትሓውን ንኹሉ ሓቋፉ ኮይኑ ክዳሎን ክሕንፀፅን መስተኻኸሊ ክግበር ኤርትራ ሓቲታላ ኢሉ። እዚ ዘሎ ስርዓት ንሃገራት ዞባ ደቡብ እንተላይ ንሃገራት ኦፔክስ ኣብ ኣህጉራዊ ምምሕዳር ዘገልገለ ምዃኑ ዝጠቐሰ እቲ ኣምባሳደር ንኹሉ ብማዕረ ዝርኢ ስርዓት ምፍጣር ከም ዘድሊ ኣገንዚቡ። ኣብ መወዳእታ ኣምባሳደር ነጋሲ ካሳ ኤርትራ ንሰላምን ፀጥታን ዞባ ኣፍሪካን ቀይሕ ባሕርን እጃማን ምውፋይ ዘለዋ ቆራጽነት ደጊሙ ምርግጋጽ ምስ ሕብረት ኤውሮፓን ካልኦት መሻርክትን ዘለዋ ዝምድናን ንኹሉ ወገን ዝጠቅም ንኽኸውን ኤርትራ ትሰርሕ መላዋ ብምግላጽ መልእኽቱ ዛዚሙ። ክቡራት ሰማዕትና እዚ ክትከታተልዎ ፀናሕኹም ንሎም ዝተዳለወ ዜና እዩ ነይሩ። ኣብ ዝቕፅል ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ግን ሰላም ምስ ኩሉና።